ጻዕዳ ይጽናኺ ሓላለይ ይጥዓመኪ፣ ይጥዓመኪ። ኣብ ትኸድዮ ሰላም ክሳነት ንነብረ ውየኸየኻይ ይምነየልኪ። ይጥዓመኪ፣ ይጥዓመኪ፣ ይጥዓመኪ ዘለላይ፣ ክጥዕመኪ እዩ ናተይ ድላይ። ይጥዓመኪ ሕልፍተይ፣ ክህወክ እንድዩ ድልየተይ። በገና የልዒለ ዘይመልክ ኣልማስ፣ ኩሉ እዩ ዝውሕድ ንዓኺ ምምጓስ። ካብ ጸጋታት ዓለም ብልክዕ ትበልጺ፣ ከም ደገታ ሰማይ የብልክን ገላጺ። እቲ ናተየ፣ እቲ ናተየ፣ እቲ ናተየ። ኦይ፣ እላሊላሎይ፣ እላሊላለ። ሕቶይ ብላል ህይወት ተመስገን ብኹሉ፣ ሓጎስ ጉዝጓዝ ደስታ ኣብ ልበይ በኺሉ። ኩሉ ግዜ ሓድሽ፣ ኩሉ ግዜ ሰናይ፣ ሙቐት ተሓቂና ሂባትኒ ጸሓይ። ተመስገን። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደባት ጃይ ራድዮ? ክቡራት ሰማዕቲ፣ ንሎሚ ድማ ከምቲ ዝሓለፈ ኣብ መደብ መን ገመተ ምስ ክልተ ድምፃውያን ዘካየድክዎ መደብ ሓቢርና ክንከታተል ብኽብሪ ይዕድመኩም። ሄሎ። ኣሎ። ሄሎ፣ ከመይ ኣምሲና? መርሓባ፣ ከመይ ይብል? ከመይ ኣምሲኹም? ከመይ ኣምሲኹም? ሶሪ፣ ደንጊየኩም ዶ? እንታይ ዳ ባጃጅ ደንጊያትካ? ወይ ኣኽ፣ ሳክት ናብ ገለ ወፂአ ውዒለ። ደንጊየ ኣጋጣሚ። ጸገም የብሉን። ሳዕረ፣ ኣለኻ ዶ? መርሓባ ርሃማን ሓወይ፣ ኣለኹ። ደንጊናኩም ዶ? ሶሪ እስከ። እዋ፣ ኣነስ ወረ ክድረር ከማን እንዳተቐራረብኩ ገለ ኢኹም ኣብዛ ማኣደይ ኣቲኹምኒ። እንታይ ጉድ እዩ ወደይ? እንታይ ኢኻ ድራርካ? እንታይ እሞ፣ ገምት እስከ፣ ገምት። ፓስታ? ገለ ኣብሩኽ እስከ። ደሓን እያ፣ ስፓጌቲ እያ፣ ስፓጌቲ እያ። ኣይ፣ ስፓጌቲ ተኾይና ኖርማል፣ ኖርማል ኣኹልኻ በቃ፣ ንዓለልና ኣኹልኻ ጣዕ ጣዕ ተብላ። እዋ፣ እዋ፣ ግን ተረጋጊአ እንደ ክውነሰላ እንደ እሳ እንድያ ናተይ ከም ሽሻ እያ ናተይ፣ ከምዚ ይውነሰላ እያ። እሳ እያ እታ ጉዳይ። ወልፊ ዘይብለይ ኮይነስ ብስፓጌቲ ገለ መለ ወልፊ ደውፅእ፣ ጸገም ኮይኑ። ሰላም፣ እዋ፣ ሳስ ቤላ። ሰላም ዲና፣ ከመይ ኣለኹም? ናቲ ሓወይ፣ ደስ ኢለኒ ቤላ፣ ምርኻብና ቤላ። ቴሌፎን። ጽቡቅ፣ ጽቡቅ። ዋላ ኣነ፣ ዋላ ኣነ፣ ዝዓርከይ። ያ፣ ምስ ኦኬ። ረሃሞን እኳ ንዕልል ኢና ብዙሕ ግዜ፣ ምሽ ኣለካ። እዋ። ብዙሕ ግዜ ምሽ ዶ? ስለንራኸብ እዋ። ምስኻ ኣይተራኸብናን፣ ሕጂ ኢና ንመጀመርታ ግዜ ንራኸብ ዘለና። ኣጋጣሚታት እዮም፣ ዝዓርከይ። እዋ፣ ባይ ዘ ወይ፣ እዋ። ጽቡቅ፣ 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 እንኳዕ እዚኣ ረኺብና ኣሎ። እዋ፣ ረሃሞን ኣለካ፣ ቆንስል፣ ኣለካ። ቆንስል። ቆንስል። ኣምባሳደር። ቆንስል ኮይኑ ናይዛ ቆንስል ቀይሕ ቦታ። መስቀል፣ እ? ኧረ፣ እዋ። ጽቡቅ፣ ኣነ ዝዓርከይ። መጀመርያ እኮ፣ ዕድመ ኣኽቢርኩም ኣብ ስቱድዮ ስለ ዝተረኸብኩም ብሽመይን ብሽም ተዓዘብትን ተኸታተልቲ ጃይ ራድዮ መደብ መን ገመተ ከይመስገንኩኹም ክሓልፍ ኣይደልን እየ። ድምፃውያን ሳዕረ ደበሳይን ከምኡውን፣ ናትናኤል ኣሰፋ ናቲሪ። ቅድሚ ሕጂ ሌላ የብልኩምን፣ ኣይትፋለጡን ኢኹም ነይርኩም? ብኣርቲ ገለ መለ ኣብ ከለና ከዓ ብገጽ ከዓ ንፋለጥ ኢና። ብኣካል ትፋለጡ እዋ፣ ነይርኩም? እዋ፣ ከምኡ እዩ። ወይ ብቴሌፎን? ብኣካል፣ እንታይ ብዙሕ ኣይኮነን ብኣካል። ብዩቲዩብ ኢኹም? ብኣካል ዋላ ኣነ ከማን ኣጋጣሚ፣ እዋ። ብዩቲዩብ በቃ። እዋ። ታን ሕጂ ተላሊኹም ኣለኹም። ኣነ እኮ፣ ኣነ ብኣካል እዋ። ኣጋጣሚ ኣብ ኣዲስ ኣበባ ተንቀሳቒሰ ነይረ። እዋ። እዋ። ተዘይተጋግየ ኣብ ፒያኖ ባር እንዳደረፈ ርእየዮ ነይረ ማለት እዩ። ኣብ፣ ኦኬ። እንታይ እዩ ትበሃል ወደይ? ኣብ ኣዲስ ኣበባ እንታይ እሞ ደሎ ናቱ? ይቕሬታ ረሲዐ። ካምፓውንድ ድዩ? ካምፓውንድ? ካምፓውንድ፣ ዋላ ካምፓውንድ። እዋ። እዋ፣ እዋ፣ ኣብኡ ከዓ ንሰርሕ ነርና። እዋ፣ ኣብኡ ርእየካ ባይ ዘ ወይ ብጣዕሚ፣ ብጣዕሚ ኩላኹም ሓዊ ሓዊ ኢኹም ትምሻሎ፣ ኣዝዩኹም ንፉዓት ናይ ስቴጅ ናይ መድረኽ እዋ። ደረፍቲ ኢኹም። ዳንኤል ሞጎስ፣ ኣይ ቲንክ ሳሚ ዝበሃል ከዓ ነይሩ መስለኒ። እዋ፣ ሳሚ ከዓ ነይሩ፣ እዋ። ሳሚ፣ ናቱ ንባዕልኻ ማለት እዩ። ብጣዕሚ ግሪም ኢና ሓክም ዝራብ። እዋ። ከምዚ፣ ደው ኢለ ወዲአ እቲ ላይፍ ማለት እዩ። ብጣዕሚ ምሻሎ፣ እዋ። ስፔሻል ስኻ ከዓ ኣዚኻ ኣብ ላይፍ ንዓይ ካብ ምሻሎ ኣብቲ ምሸትስ ብዙሕ መሲጥካኒ። ታንኪዩ፣ ታንኪዩ ዝዓርከይ፣ ታንኪዩ። ያ። ከማን ብዙሕ ተማሂረ፣ ሓቂ ንምዝራብ ብዙሕ ተማሂረ ካብ ዘይክልዓለም ሽዑ። እቲ ገዛ ከምዚ ክስታይ እኒ ከምዚ ኣብዚ ዓዲ እቲ ዝበለጸ ገዛ ኮይኑሲ፣ ናይ ኤርትራ ኮይኑ ከዓ፣ ናይ ኤርትራውያን ጥራሕ ዝኣትዎ ኮይኑስ ብኸምኡ እዩ ንበዝሒ ሰብ ዝመጾ እቲ ገዛ። እወ፣ ጽቡቕ ኣለኻ ሰዓረ ሓወይ፣ ታንክ ዩ። ስለዚ ብኣካል ኣነስ ርእየካ ነይረ ክብል ደልየ። ሩሃም እውን ያ፣ ጽቡቕ፣ ያ፣ ያ፣ ጽቡቕ ጌርካ ምስ መምርሒታ፣ ምስ ኣድናቕትካ፣ ምስ ትዕዝብትኻ፣ ምስ ኩሉ መሊስካያ። ኣጋጣሚ ደኣ እዚ ከልቢ ኣይተደራረረን፣ ፓስታ ኣይበልዐን መስለኒ። ኣብ መንጎ ኣቲ ጸኒሑ። ዋ፣ ደይ። ናይ ናቱ ከልቢ ድዩ? ኣታ ከልቢ በዚ ኣሎ ሓደ። ኣብ ስደት ከልቢ ደኣ፣ ዋ፣ ዘይከውን ኣንታ ወዲ ከመይ ከመይ እዩ ዝረኣ? ዋ፣ እዛ ንነብረላ ገዛ ብከልቢ ተኸበበት እያ። እምቧ፣ እንታይ ንገብር? ምናልባት ደኣ እቲ ዕላል ክሳይ ከይገብረኩም እምበር፣ ኣብዚ ናይዚ መጀመርታ ምስ ኣተናሉ እቲ ትምዝገብ ገለ መለ ገለ እንድዩ። ሕጅስ ከምዚ ዝገርም ሕቶ እዩ ንዓይ ነይሩ ብፍቲ ኣጋጣሚ። ሕጅስ ሽዑ እየ ኣትየ ገለ መለስ፣ ከልብስ ኣለካ ዶ ወይ ድሙ ገለ ኢሎም ሓቲቶምኒ። ዋ፣ ኣነ ባዕለይ ከልቢ እንደ ከመይ ከልቢ ድሙ ትብል? ባዕለይ ከልቢ ተዓፂላ። ከመይ ኢልኩም ከልቢ ድሙ? ንባዕለይ ዕቑባ እንዳሓተትኩ ደኣ እንታይ ከልቢ ድሙ ትብሉ ንስኹም ከ ገለ መቸም ሻሎ። ሕጂ ኣነ ከልቢ እስኪ፣ ምስ ከልቢ ካብ ዝረሓቕ ነዊሕ ኮይኑ ኣሎ። ያኽ ከልቢ እሙን እንስሳ። ያ፣ እሙን እንስሳ፣ እሙን ዓርኪ። ኦኬ፣ ጽቡቕ። እሙን ዓርኪ፣ ሓቂ። ኦኬ፣ ሕጂ ናብ መደብና ክንኣቱ ኢና። እስኪ ቅድሚ ናብ መን ገመተ መደብና ምእታውና፣ እስኪ ሰዓረ ናይ ናቱ ደርፊ፣ ካብ ደርፍታቱ ንእሽተይ ሓንቲ ስምዓና፣ ናቱ ከዓ ከምኡ ኣስምዓና ማለት እዩ። ሰዓረ ብኣኻ ጀምር፣ ካብ ናይ ናቱ ደርፊ ንእሽተይ ኣስምዓና። ኣነ እኮ ሓቂ ንምዝራብ፣ ከም ዝበልኩኻ ናተይ ናይ ንናቱ ኣብ ቀረባ ግዜ ማለት ኣብ ሶሻል ሚድያ ብቐረባ ከዓ ኣብ ዝሓለፈ ናይዚ ዓመት እዚ ማለት እዩ፣ ኣብ ወርሒ 3 ኣብ ኣዲስ ኣበባ ከይደ ከለኹ ብኣካል ርእየዮ ማለት እዩ። ሕጂ ምሻሎ፣ ብይቕሬታ ዳቲ መልሲ ኣቢለልካ እምበር ክብለካ እስኪ ብጣዕሚ ካብቲ ኣብ መድረኽ ዘለዎ ዓቕሚ ገለ ዝያዳ ካብቲ ዝመስጠኒ ማለት እዩ። እንተ እቲ ደርፍታት ግን ከምዚ ሓቂ ንምዝራብ፣ ብዙሕ ኩሉ ሰሚዐዮ ገለ ኣይብለካን እየ ማለት እዩ። ግን ይሪኦ ነይረ እየ። ብቐረባ ግን ኣብዚ ቀረባ ግዜ፣ ኣይ ቲንክ ሕጂ ኣብ ዩቲዩብ የላን ከማን መስለኒ፣ ተመስገን ትብል ደርፊ ወፂኣ ነይራ። እመን ኣይትእመን እታ ደርፊ ብጣዕሚ እየ ዝሰምዓ ነይረ፣ በቃ ብጣዕሚ ይሰምዓ ነይረ ኣነ ማለት እዩ። ኣብዚ ገዛ ገለገለስ ይሰምዓ ነይረ። ሕጂ ወፂኣ ኣላ። ምናልባት ከም ሕቶ ተቕሪብካያ ከማን ስለምንታይ ወፂኣ ከማን ንዓይ ኣይተበለትንን። ግን ውሑድ ሰብ ይርእይዋ፣ ብጣዕሚ ገሪምኒ። ውሑድ ሰብ ርእይዋ፣ ውሑድ ሰብ ርእይዋ ገለገለ ገሪምኒ ምሻሎ። ከማን ተን ዘለዋ ከማን ኣነ እንድዒ ምሻሎ ብዙሕ ይሰምዓ ኣነ ባይዘ እታ ደርፊ፣ ተረዲእኻኒ? ግን ከምዚ ኢን ዲቴይል እቲ ግጥማን ዜማን ኣይብላን እየ ገለገለ ብፅቡቅ ገይረስ ክስታይ ገበርኳን። ተመስገን ድርን ድድድን ድድድድን፣ ተመስገን ድርን ድድድን ድድድድን። ታይ ክብል እሞ ጋዲ ኮይኑ ዕላልኪ፣ የብለይን ቃላት ልክዕ ዝገልጸኪ። ኣብ ልባ ድፈስስ ማይ ሩባታት ዓቕሊ፣ ሓቀየ ብኡነት ንሩት ትመስሊ። ተመስገን፣ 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 ተመስገን። ኦይ፣ ኣይ። ገለ ድብል ነገር ኣለዋ ማለት እዩ። ካልእ ከም ትዕዝብቲ ይቕሬታ ደኣ እምበር ኣንውሔልኩም ትመልሰይ። እንታይ ርኢ እስኪ ኣብቲ ደርፍታቱስ ኣብ ዩቲዩብ ኣትየ ርኢ ነይረስ ኩለን ስተተ ኢለን ይጅምራ እተን ደርፍታቱ። ከምዚ ትዝክር እንዶ ትኾኒ፣ እታ ካልኣይቲ ደርፊ ከዓ ትመላለሰንላ። ትመላለሰንላ። ተመስገን ከዓ ገለ ትብል ከዓ እዚኣ። ሕጅስ እንታይ ተተ ደኣ ከመይ እዩ ገለ ምሻሎ ኣነ ደኣ ጋዜጠኛ ኮይኑ እዚ ሓሰብኮ እምበር ከምኡ ኣስተብሂለ። ሶ እቲ ደርፊ ፅቡቅ ገይረ ሓዝኮን ኣይተሓዘለይ ናቱ ሓወይ፣ ይቕሬታ። እወ፣ ፀገም ይብሉ፣ ፀገም ይብሉ። ኦኬ፣ ደሓን ናብ ናቱ ክሰግር እሞ እስኪ ናቱ፣ ቅድሚ ምድራፍካ እስኪ፣ እታ ደርፊ ወፂኣ ዝብላ ዘሎ ሰዓረ ወፂኣ ድያ? እወ፣ ንእሽተይ ናይ ድኽመት ናይ ክስታይ ገለ ገይራ ናይ ዩቲዩብ ገለ መልታት፣ እቲ ሓድሽ ቻነል ገለ ኮይኑ ገለ መልታት ኣውሪዶም ኣለዉ። ክልተ ሰለስተ ገለ ድመወልዎን ስራሓት ገለ ስረ ዘለዋ ምስኦም። ሕጂ ኣብ መንጎ እትዮም ነታ ስራሕ ፑሽ ክገብርዋ ገለ መለ ገለ እቲ ሓሳብ ብኸምኡ እዮም ኣውሪዶማ እምበር ኣብዚ ሳልስቲ ክድይብ እያ ዝርግሐ ሕጂ። ኦኬ፣ ጽቡቕ። እንታይ ኣርእስታ? ተመስገን? እሳ ተመስገን እያ ትብል። ተመስገን። ትዝክር እንዶ ትኾን እኮ ፈልጣ እንዴ፣ እዛ ተመስገን ግን ናይ ኣጋጣሚ ኣይሰማዕኳን ማለት እዩ። ኣጋጣሚ። ኦኬ፣ በር ሕጂ ኣብ ሳልስቲ ገለ። ኦኬ፣ ሕራይ፣ ጽቡቕ። ደስ ዝብል። እስኪ በል ካብ ናይ ሰዓረ ደርፍታት ንእሽተይ ኣስምዓና፣ ናትናኤል ኣሰፋ ናቲሪ። እወ፣ ሕጂ ናይ ሰዓረ እንታይ ክብል ደልየ መሲልካ? ዝሓለፈ ኣብዚ ሳዕሳዐ ነይረ ባይዘወይ። ኣብቲ ናይ ያታዊ ገለ መለ ገለ ገለ ስዕስዕ ነርና ኢና። ሕጂ ከምዚ ናይ ሰዓረ ደርፊ ሽዑ ኣብቲ ግዜ እቲ ከምዚ ክሳይ ንገብራ ነርና፣ ከምዚ መውፅኢ ሳዕስዒት ምሻሎ። በታ ደርፊ ሲ እሳ ሙድ ስለ ዘለዋ ይርዳእኩም እዩ። ኣይነው ናይ ሳዕስዒት ገለስ ከምዚ ሙድ ዘለዎ ደርፊ ተሰሚዕካ ከዓ ሳዕስዒት ደስ ዝብለካ ገለ ትስዕስዐሉ ገለ መለ። ሕጂ ብከምኡ ነይራ ሓንቲ ናይ ሰዓረ ደርፊ ናይ ሽሩቦኺ ገለ ትብል። ሕጂ ኩላትና ኢና ሕጂ ብኣ ኢና ደርፊ ነውፅእ ነርና ገለ መልታት ገለ። ሳዕስዒት ከዓ ፅቡቅ ገለ ያታዊ እዩ ነይሩ ባይዘወይ። እዚ ናይ ዞባ ማእከል ገለ መለ ነበረሉ እዩ። ሕጂ ምስ ኮሚታት ሽሩቦኺ ገለ ትብል ነይራ ደርፊ እሳ ፈታዋ እያ ባይዘወይ። ኦኬ፣ ፅቡቅ ምስ ተዘክሮ። ደስ ተይለኒ፣ ደስ ተይለኒ ንእሽተይ መስማዕኩም ኣብቲ ቅድሚት ገለስ ደስ ትብለኒ ነይራ ገለ። ኦኬ፣ ፅቡቅ ኣስማዕና። ሽሩቦኺ ዘውና በለ ምሳኺ፣ ዘውና በለ ምሳኺ፣ ሽሩቦኺ ዘውና በለ ምሳኺ፣ ምህራስ ከሊእኒ። ዋይ ሽሩቦኺ ዘውና በለ ምሳኺ፣ ምህራስ ከሊኡኒ። ሽሩቦኺ ዘውና በለ ምሳኺ፣ ምህራስ ከሊኡኒ። ዮ ዮ ዮየ ሊሉ ምስ ተሰለመት ወርቂ ሕዛባ ድሌሉ ጾማ ረማዲ። ኦይ ሽሩቦኺ ዘውና በለ ምሳኺ፣ ምህራስ ከሊኡኒ። ሽሩቦኺ ዘውና በለ ምሳኺ፣ ምህራስ ከሊኡኒ። ሽሩቦኺ ዘውና በለ ምሳኺ፣ ዘው ዘው፣ እቲ ጸጉርኺ ናተነስነሰ ሕቖኺ፣ ዘው ዘው፣ ምድቃስ ከሊኡኒ፣ ዋይ ምድቃስ ከሊኡኒ። ሽሩቦኺ ዘውና በለ ምሳኺ፣ ዘው ዘው፣ እቲ ጸጉርኺ ናተነስነሰ ሕቖኺ፣ ዘው ዘው፣ ምድቃስ ከሊኡኒ፣ ዋይ ምድቃስ ከሊኡኒ። ገለ ዶ ነይራ ተባ ኬፍ ትገብር። ኣታ ሪሚክስ እባ ግበራ እዛ ደርፊ፣ ሪሚክስ እባ ግበራ ተተኻኢሉ። ጻዕዳ ወይ ጻዕዳ ወይ። ቴንክ ዩ፣ ቴንክ ዩ። ዋ ኣታ ኣነስ ዓርከይ፣ ዋ። ብጣዕሚ ጽቡቅ ጌርካ ኣቢልካያ። ባይዘወይ ባራ ደስ ትበኒ ገለ ኣብቲ ሳዕስዒት ዝነበርናሉ ግዜ ከዓ ምስኣ ገለ እንዳደረፍና ገለ ምስኣ ኢንጆይ ስለ ንገብር ነበርና ካብዚ ርእሰይ ኣይውፃእን እየ ባይዘወይ። ብጣዕሚ ትዘርፍላትካ። ደስ ዝብል። ሰዓረ ቃል ቃል እያ። እንድሕር ሪሚክስ ገይርዋ ናቱ ብሂወተይ እንከለኹ ኣይትብል። ኖ ማለት ረሃሙን ሓወይ ይቕሬታ ደኣ እምበር ትፈልጥ ኢኻ፣ ኣነ እስኪ ካብቶም ዕድለኛታት ዝበሃሉ ኣብዛ ዓለም ዘለዉ ሰባት ኢለ እንደ ነብሰይ ዝቆፅራ ማለት ሲ እንታይ እቲ ከምኡ ዘብለኒ ከዓስ መብዛሕትኦም እዞም ደረፍቲ ናይ ዓድና ማለት ዳርጋ ምስ ሞቱ እዮም እቲ ደርፍታቶም ዝድገም። ኣነ ግን ሳሚ ዝበሃል ኣሎ ኣብ ዞባ ደቡብ ንፉዕ ቆልዓ እዩ ሓቂ ንዘረባ። ኣብቲ ኣጋጣሚታት እኳ ብዙሕ ኣይተቐበልክዎን ነይረ። ብድሕሪኡ ግን ተሓሰብክዎስ ኣንታ ኣነስ ዕድለኛ እየ ብሂወት ከለኹ ደርፈይ ተደጊሙ፣ ማለት ደጊምዋ እታ ደርፊ ተረዲኻ፣ ብዘይ ፍቓደ እዩ ግን ደጊምዋ። መቸም ብሂወት ከለኹስ ደርፈይስ ሪሜክስ ኮይኑ ማለት እዩ፣ ተረዲኻኒ? ሕጂ ከምዚ ክብለካ እስኪ ሓደ ሓደ ግዜ ከዓ ካብቲ ከምዚ ካብቲ ዘይፅቡቅ ፅቡቅ ተውፅእ እውን ትኽእል ኢኻ እንድሕር ደኣ እወንታዊ ኣተሓሳስባ ተለካ እዩ፣ ከምዚ ፖዚቲቭ ነገር ተለካ ኣብ ርእስኻ ማለት እዩ። ቅቡል ኣይኮነን ብዘይ ፍቓዱ ናይ ሰብ ስራሕ ብሰብ ክሰርሕ። እንተ ናይ ናቱ ግን ምስ ድምፁን ወሸለ ከምኡ ገይርዋ። ኣነ ከማን ከም ብሓድሽ ክገብራ ምደለኩ ካብ ኣደራርፍኡ ተማሂረ ማለት እዩ። ዝዓርከይ ማዕረይ፣ ቴንክ ዩ፣ ቴንክ ዩ። ባይዘወይ ብጣዕሚ ትደርፊ፣ ብጣዕሚ ትደርፊ እያ ባይዘወይ። ኣነ ብምሻሎ ከምዚ ፅቡቅ ፅቡቅ ስራሓት ገለ መለ ከዓ ይፅበ። በቲ ዓቕሚ ኣነ እውን ዝሰራሕክዎ ዜማታት ኣሎ ገለ ሰምዖ ክሰደልካ እየ። ደሓን ሽዑ ንዘራረብ፣ ፀገም የብሉን። ሓንቲ ስራሕ ኣላ። ቴንክ ዩ፣ የቐንየለይ። እሺ። ናብ መደብና፣ መደብ መን ገመተ ክንኣቱ ኢና። ናብቲ ቀንዲ ክትጋመመት ኢኹም፣ ሰዓረ ንናቱ፣ ናቱ ንሰዓረ። ናይ መጀመርታ ሕቶይ ብኣኻ ክጅምር እየ ናቱ። ሰዓረ ደበሳይ ዘድንቆ ወይ እውን ሞዴለይ ዝብሎ ኣርቲስት ሃገርና ካብ ድምፃውያን ማለት እዩ፣ ንመን ኢልካ ትግምት? ዋይ ያ ኣነ ሕጂ ከም ግምተይ ማለት እዩ ከምዚ ብቑዓት ደረፍቲ ገለ መለ ከምዚ ምሻሎ ከምዚ ድምነይዎም ደድንቕዎም ገለ መለ ንብዝሒ ድሰምዕ ማለት እዩ። ከምዚ ሰዓረ ከዓ ከምቲ ብቕዓቱ ከምቲ ፅቡቅ ናይ ስራሕ ሂወት ዘለዎ ምናምን እሱስ ናይ ሰዓረ ድግምቶ ቴድሮስ ሓጎስ ገለ ይብል። ኦኬ፣ ሓራይ ፅቡቅ። ሰዓረ ናባኸ። ናትናኤል ኣሰፋ ናቲሪ፣ ዘድንቖ ወይ እውን ሞዴለይ ዝብሎ ኣርቲስት ሃገርና ካብ ድምፃውያን መን ኢልካ ትግምት? ኦኬ፣ ሕጂ እቲ ማለት ከምዚ ንባዕሉ ክድነቕ ዘለዎ እንዲ ሓቂ ንምዝራብ ኣነ ከም ዝዕወት ገለ በዚ ኣጋጣሚ ማለት እዩ ከም ትዕወት ርግፀኛ እየ። ማለት ኣብ ፅቡቅ መንገዲ ኢኻ ዘለኻ፣ ፅቡቅ እውን ስራሕ ትሰርሕ ኣለኻ ናቲ ሓወይ። ግን 100% ማለት እዩ ከምዚ ወላ ምስ ኣዕሩኽተይ ኣብዚ ዘራረብ እየ ገለ ማለት ንዕልል ኢና ምሻለካ ገለ ሕጂ ከም ትዕወት ገለስ ንስኻ እውን ንባዕልኻስ ናትካ ንዓኻስ ሪኦም ካልኦት ሞዴላት ክመፁ ከም ዝኽእሉ ገለ ኣነ ኣይስሕቶን እየ ብዘይቀልዓለ ማለት ናይ ብሓቂ ናይ ልበየ ማለት እዩ። ምክንያቱ እንታይ ኣብቲ ዘለካ ናይ መድረክ ኣደራርፋ ገለ ስለ ዝረኣኩ እየ ማለት እዩ። ግን ክግምት ማለት እዩ፣ ክግምት እየ ማለት እዩ። ገምት፣ ምግማት እያ። ክግምት መን ገመት እያ ታርስታ ታክስታ ይሁን ሓቂ መደብ። ኦኬ እሞ ምናልባት ስለ ዝፈትዎ እውን ከይከውን ፀዊዕዎ ባዕሉ ንቴድሮስ ሓጎስ ዶ የድንቆ ንዑ ናቱ ሞዴል ኢሉ ይሕዞ ሞዴል ናይ ናቱስ ቴድሮስ ሓጎስ እሩሩ ክኸውን ምናልባት ገለ ይሓስብ። ስለ ዝበለካ ዲኻ ወይስ እንታይ ወይ ከዓ እንታይ መስለካ፣ ብኸመይ መስለካ፣ ይቕሬታ፣ ሓደ እቲ ሕብሪ ድምፁ ናይ ናቱ ከም ዘቃልብ ኩሉ ናብ ናሆም ይቐርብ እዩ፣ ናብ ኣብርሃም ከዓ ይቐርብ እዩ ማለት እዩ ኣብቲ ዝረኣኽዎ ማለት እዩ። ሕጂ ኣጋጣሚ ናሆም ኣብ ኢንተርቪው እውን ርእዮ ነይረ፣ ናቱ ሞዴልስ ቴድሮስ እሩሩ ከም ምዃኑ ቴድሮስ ሓጎስ ክገልፅ ርእየ ነይረ እሞ ምናልባት ከምኡ ከዓ ኣብ ግምት ስርስር ኢኻ ቢልካ ፅቡቅ ኢኻ ትግምት ግን። እወ ኩሉ ስታይ እንዲ ሳይነስ እንዲ ሳይነስ። ሕራይ ፅቡቅ፣ ሕራይ ኣብ ከለኻ ናባኻ እሞ ናቱ ናይ ቴድሮስ እሩሩ እዩ ኣድናቂ ወይ ንሱ ሞዴሉ እዩ ኢሉ ፀኒሑ እሞ ናቱ ገሚቱ ዶ ኣይገመተን ሳዕረ? እወ ሕጂ ኣቐዲምና ኣብ ኢንተርቪው ገሊፅና ነርና ቅድሚ ሕጂ ገለ ማለት ኣነ ናይ ኩሉ ኩሉ ዋላ ምስ ናቱ ኩሉ ዘሎ ሓዊስካ ናይ ኩሉ ሰብ ኣድናቂ እየ። ሲምፕል ናይ እገለ ዝብሎ የብለይን፣ ግን ከም ባህሪ እንታይ ኣሎ ምስለካ ከምዚ ምሻሎ ተቃላሳይ ሰብ ገለ ኣብነት ሰብ ደስ ይብለኒ። ንሱ ከዓ የማነ ባርያ ማለት እዩ ንዓይ፣ ተረዲኸኒ? ምሻሎ እቲ ኣብነታት ናቱ ገለ እቲ ኩሉ እቲ ዛንቱ እቲ ካልእ ካልእ ክሰምዖ ከለኹ እቲ ግጥምታቱ ዜምኡ ገለ ገለ ብጣዕሚ ይምስጠኒ። ሙሉእ ስነ ጥበባዊ ንዓይ ማለት እዩ የማነ ባርያ። ስለዚ ናይ የማነ ባርያ ኣድናቂ እየ ማለት እዩ ብቅልል ዝበለ። ሕራይ ፅቡቅ፣ ናቱ ናባኸ? ኦኬ ናተይ ማለት ከምዚ ድፈትዎ ደርፍታቱ ገለ ዋላ ትገብሮ ቴክኒካት ዋላ እቲ ኩሉ ነገር ምሻሎ ደርፍታቱ ገለ ብጣዕሚ ድፈትዎ ንዓይ ሞዴል እየ ክብሎ ድኽእል ፍፁም ዮሃንስ እዩ ንዓይ ማለት ፍፁም ዮሃንስ። ኦኬ ፍፁም ዮሃንስ ብጣዕሚ እዩ ድፈትዎ። ኦኬ እሞ ክልቲኹም 0 ብ0 ወፂኹም ኣለኹም፣ ናብ ካልኣይቲ ሕቶይ ክሰግር እየ። ሕራይ ብኣኻ ክጅምር እየ ሳዕረ። ናቱ ዘፍርሖ እንስሳ እንታይ ኢልካ ትግምት? ዘፍርሖ እንስሳ ከልቢ ኣይፍርሖን ይፍልጥ እዩ፣ መዓት ኣኽላባት እዮም ዘለዉ ኣብቲ ገዛውቱ። ዘፍርሖ እንስሳ ምናልባት ኣንጭዋ ከዓ ኣይተፍርሓናን እያ በጃኻ ኣብቲ ዓድና ምስ ናቶ ተሓባበረ ትኽእል ኢኻ፣ ከተምርፆ ትኽእል ኢኻ፣ ኣርባዕተ ገላት ከተምርፆ ትኽእል ኢኻ። እስከ ብምርጫ እስከ ከም ኣነ ከዓ ክሕግዘካ እየ ኣነ ከዓ። ኦኬ ከም ቾይዝ ፀገም ይብሉ። ከተምርፆ ትኽእል ኢኻ። እሺ ዝብኢ። ዝብኢ፣ ነብሪ። ሳልሳይ። ሳልሳይ ዕንቅርቢት ማለት እዩ፣ ዕንቅርቢት፣ ተመን። ኣርባዕተ። ነብሪ፣ ዝብኢ፣ ዕንቅርቢት፣ ተመን፣ ካብዚኦም ሓንቲ ሓደ ምረፅ። ክገርመካስ ዋላ ስቕ ኢለ ተመን ክብል ኢለ ነይረ እሞ ግን ተመን ዘፍርሖ ኮይኑ ይስምዓኒ። ዕንቅርቢት ደጋጊምዋ እንዲ ግን ተመን ድሕሪት ኣምፂዎ እሞ ምናልባት ተመን እዩ፣ ተመን እዩ ዝኾናታ። ሓራይ ፅናሕ፣ ሓራይ ፅቡቅ፣ ናቱ ከዓ ናባኸ እየ። ሳዕረ ደበሳይ ዘፍርሖ እንስሳ እንታይ ኢልካ ትግምት? ተምርፆ ዲኻ ሳዕረ? ከምናት ከመይ ሕሸካ ናቱ? ዋ ግድን ዝያዳ እሞ ከዚኣ። ዘፍርሓኒ እንስሳ ገለ ማለት እዩ። ኦኬ ሕራይ ከምርፀካ እየ ማለት እዩ። ቁሩብ ከዓ ክዝክሮም እቶም ዘፍርሑኒ ምናልባት ዘፍርሓኒ እንስሳ ኣንተ ዘፍርሓኒ እንስሳ ኦኬ ደሓን ንኣብነት ኦኬ ነብሪ። ነብሪ። ኦኬ፣ ነብሪ፣ ድሙ። ድሙ፣ ዕንቅርብዒት። ሰለስተ፣ በቃ ሰለስተ ኣኽልካ ካብዚኦም ምረፅ። ሰለስተ ኣኽሎ። ኦኬ፣ ሓራይ ሰለስተ። ነብሪ፣ ድሙ፣ ዕንቅርብዒት ኢሉ ኣሎ። ሰለስተ። ኣክሊ፣ ኣክሊ። ባይ ዘ ወይ ኣነ ክግምታ ንኽእል ማለት ነብሪ ምሳና ስለ ዘየለ ክፍርሓናን ከብደናን ምሻሎ ከምዚ ክስታይ ይገብረካ። ዕንቅርብዒት እውን ኣብ ዝኾነ ኣገልግሎት ነገር ተወሪድካ ከላይ ኣብኡ ስለ ዝርከቡ ዕንቅርብዒት ምናልባት ዕንቅርብዒት። ዕንቅርብዒት ኢልካ? ኦኬ፣ ሓራይ ፅቡቕ። ዕንቅርብዒት ኢሉ ኣሎ እሞ ናቱ ዘፍርሐካ እንስሳ እንታይ እዩ? እወ፣ ዕንቅርብዒት ክተፍርሓኒ መዓት እያ። ኢንሻላ። ረኺብካ? እወ፣ ብዙሕ እውን ክመልካ ምምላኽ ዝበሃል ኣሎ። ምናልባት ናይ ዕንቅርብዒት ብትመርዛ ገለ ጌርካስ ገለ ትገብር ኢኻ ምስለኒ። ከምኡ ፈቲነ ገለ እውን ብጣዕሚ እያ ተፍርሓኒ። ባይ ዘ ወይ ዕንቅርብዒት ኢንሻላ ተፍርሓኒ። ሓራይ ፅቡቕ። መሊስካያ ናቱ። ከባድ እያ፣ ዕንቅርብዒት ከባድ እያ። ናቱ ኸ ዘፍርሖ እንስሳ ናቱ ተመን ኢሉ ፀኒሑ ሰዓረ እሞ ዘፍርሓካ እንታይ እዩ ናቱ? ኣይገመተን ሰዓረ ኣብዚኣ ሕቶ እዚኣ። እንታይ እያ? እምበር ንዓይ ዝብኢ ብጣዕሚ እዩ ዘፍርሓኒ። ባይ ዘ ወይ ሓደ መዓልቲ ኣብዚ ኣዲስ ኣበባ ማለት እዩ። ኣብዚ እንዳ ወዲ ግደይ ስቱድዮ ኣሎ። ወዲ ግደይ ድማ ስቱድዮ ትፈልጥዎ ትኾኑ። ኣቤል ግደ? ባይ ዘ ወይ ኣቤል ግደ ንፉዕ ስቱድዮ ማን ኣለና ኣብዚ። እሱ ሙሉእ ለይቲ ክንሰርሕ ሓዲርና ኣብኡ ማለት እዩ። ኣጋጣሚ ካብቲ ስቱድዮ ውርድ ምሰና ብኡሲ ቁርተይ ከምዚ ናብኡ ሰኣትዮም ናብቲ ከባቢ እቲ ስቱድዮ ነበረሉ ከባቢ ብኡ ኣትዮም። ኣጋጣሚ ወዲእና ገለ ኣነ ሳሚ ቁንጪ ማለት እዩ ዝተዋሳኣይ፣ ዳንኤል፣ ወዲ ግደ ንታሕቲ ንወርድ ማለት እዩ። መኪና ስቀል ገለ ምስ ወረድና ኣብቲ ኣርባዕተ ዛብእ ስርኤ ምሻሎ ብጣዕሚ በቃ ካብኡ ንላዕሊ በቃ ከፍርሑኒ ጀሚሩ። ኣብቲ ዓዲ በቃ ቤና ተንቀሳቐስ ዘይመፀካ ከማን ኮይኑ በቃ ረኺበ ብጣዕሚ ካብኡ እኒኦ በቃ ክብሎ ይክእል እኒኦ በቃ ብጣዕሚ እሱ በቃ እዚ ናይ ዝብኢ ነገር ኣብ ርእሰይ ኣሎ በቃ ብጣዕሚ ፍርሓት። ኦኬ። ሰዓረ ተደርቢሽካ እንጉይ ከይትብል ቴሌፎን ዓፂ ከይገድፈና ናቱ። ኣነ ከዓ ዝብኢ ከዓ ገርመካ ወላ ሓደ እዩ ዘይብለኒ ምሻሎ ደሓን እዮም ዝብኢ ማለት እስኪ ማለት ፍሉጥ እዩ ምስኦም ገለ ይዕልል ገለ ይብለኩም እኒአ ግን ምሻሎ ደሓን እዮም ዝብኢ ገለ ገለስ ደሓን እዮም። እዚ እቲ ኣነ ዝዓበኹሉ ቦታ ከዓ ከምኡ ዝብኢ ገለ ድምፂ እናሰማዕካ ገለ ስለ ዝዓበና ገለ ምሻሎ ደሓን እዩ። ከምዚ ዳርጋ ጎረቤተይ ገለ መለ ከምታት። ብኸመይ እየ ዘይገመትኩ ካብኦም? ብራቮ ሪኢኻ ኣታ ሳይንስ ተጠቂምካ ኣብዚኣ። ሳይንስ ሪኢኻ። ሳይንስ እያ ዘላ። ኣረ ፅቡቕ እመርሕ ኣሎ ናቱ። ሕጂ ናብ ሳልሰይቲ ሕቶ ክሰግር እየ። ሰዓረ ናባኻ። ናቱ ዝፈትዎ ዓይነት መሳርሒት ሙዚቃ እንታይ እያ? ይፃወታ ዲኸ ኣይፃወታን? እንታይ ኢልካ ትግምት? ኣነስ ጊታር ዝፈቱ ኮይኑ ዝስማዓኒ፣ ጊታር ዝፈቱ ኮይኑ ዝስማዓኒ። ይፃወታ ኣይፃወታን? ኣይፃወታን። ሕጂ ሶሪ ኣይ ሶሪ ደኣ እምበር ኣብዚኣስ ክልተ ጊታር ክልተ ዓይነት ጊታር እየን ዘለዋ። ሕጂ ይፈላለያ ኢኻ ምናልባት። ሊድን ቤዝን ዲኸ? ኦኬ። ክልተ ዓይነት ጊታር። ያ ሊድ ክኸውን ትኽእል ኢለ ዛምን ኣነ። ሊድ ጊታር ማለት እዩ። ምናልባት ከዓ ማለት እንደ ክፃወታ ርአ ይፈልጥ ዝፃወታ ኮይኑ ከዓ ይስማዓኒ ግን ይፈትዋ። ሊድ ጊታር ይፈትዋ ግን ከዓ ኣይፃወታን ኢልካ ገሚትካ ኣለኻ። ኦኬ፣ ሓራይ ፅቡቕ። ናቱኸ ሰዓረ ደበሳይ ዝፈትዋ መሳርሒት ሙዚቃ እንታይ እያ? ይፃወታ ዲኸ ኣይፃወታን? እንታይ ኢልካ ትግምት? ኦኬ፣ ሰዓረ እንድዒ ኣነ ከምዚ ዝግምቶ ማለት እዩ ከምዚ ብክራር ኣብ ብዙሕ ነገር ርእየ ኣለኹ። ብክራር ገለ ኣብ ባህላዊ ድዩ ኣብ ኖርማል ገለ ድዩ ገለ ዝኾነ ነገርስ ብክራር ርእየ ነይረ። ሕጂ ክራር ይፈቱ ኮይኑ ይስምዓኒ። ብጣዕሚ ኣብ ክራር ብኣ ከዓ ዓብዩ ገለ ስለ ዝኾነ ገለ ሕጂ ብክራር ይፈቱ እዩ። ካልኣይ ከዓ ይመልካ እዩ ይፈትዋ እዩ ከዓ። ፅቡቕ። ኣብ ከለኹም ንስኻ ክውድእ ሊድ ጊታር ኢሉ ፀኒሑ ሰዓረ ዝፈትዋ መሳርሒት ሙዚቃ እንታይ ምስ በልክዎ እንታይ ኢኻ ትፈቱ ናቱ? ትፈትዋ መሳርሒት ሙዚቃ እንታይ እያ? ያ ኣነ እውን ኣብቲ ናይ ጊታር ነገር እንድዩ ክስታይ ደለኒ ክልተ ኣገሚተ እየ ፀኒሐ። ዋላ ኣነ ከማንሲ ካብ ክልቲአን ክትወፅእ ስለ ዘይትኽእል ክስታይ ገይረ እየ ፀኒሐ። ተርከበኒ ኢለ ቁርብተይ ኣብቲ ኣነ ሕጂ ቤዝ ጊታር እየ ዝፈቱ። ብጣዕሚ እየ ዝፈትዋ ቤዝ ጊታር ማለት እዩ። ስምዒት ትፈጥረለይ ኣብ ሙዚቃ ዓለም ማለት እዩ። ንሳ ተዘየላ በቃ ከም ድረፍ ወይ ተፃወት ገለ ኣይመፅእኒ። ትፃወታ ዲኻ? ቤዝ ጊታር ብጣዕሚ እየ ዝፈቱ። ትፃወታ ዲኻ? ባይዘ ኣይፃወታን እየ። ኣይትፃወታን ኢኻ። ኦኬ፣ ሓራይ፣ ፅቡቅ። ፈትዋ እየ፣ ብጣዕሚ እየ ዝፈትዋ። ቤዝ ጊታር እየ ዝፈትዋ። ሓራይ፣ ፅቡቅ። ሰዓረ ናባኸ፣ ናቱ ሓቲተ ፀኒሐ፣ ዝፈትዎ ዓይነት መሳርሒ ሙዚቃ እንታይ እያ? ይፃወታ ዲኻ ኣይፃወታን ኢለ ፀኒሐ። ዝፈትዎ ዓይነት መሳርሒ ሙዚቃ ክራር እያ፣ ንሳ ከዓ ይፃወታ ይመልካ ኢሉኒ ፀኒሑ እሞ፣ ትፈትዎ ዓይነት መሳርሒ ሙዚቃ እንታይ እያ? ትፃወታ ዲኻ ኸ ኣይትፃወታን ኢኻ? እወ፣ ሕጂ ክራር ማለት ፈትዋ እየ፣ ኣይፀላእን እየ ገለ። ሓፈሻዊ እዚ ባህላዊ መሳርሒታት ናይ ዓድና ይፈትዎም እየ፣ ምሻሎ? ብፍላይ ንወኒ፣ ንኩሉ ነገራት ማለት እዩ። ደስ ኢልኒ እየ ዘብሎ ገለ። ግን ዝያዳ ናተይ ክስታይ ማለት፣ ዝያዳ ናተይ ማለት ከምዚ ተመሲጠ ዋላ እውን ፈቲሸ ኣብዚ ዩቲዩብ ኣብ ካልእ ክሰምዖ ደስ ዝብለኒ ናይ ኢንስትሩመንት ኮይኑ ወይ ገለ ግን፣ ወይ እውን ኣብ ሙዚቃ እውን ንባዕሉ ክፃወት ከለኹ፣ ዋላ ኣብ ዘመናዊ ስራሕ ክደርፍ ከለኹ ማለት እዩ። ኩሉ መቸም ጊታር ደስ ትብለኒ፣ ሊድ ጊታር ደስ ትብለኒ። ሊድ ደስ ትብለኒ ማለት እዩ። ክመሃራ ከዓ ይደሊ እየ ማለት እዩ። I hope so ከዓ ክመሃራ ማለት እዩ። ኦኬ፣ ፅቡቅ። ኣጋጣሚ ናታ ዓርከይ ሸኺ ኢኻ። ኦኬ። ኣብዚኣ ሸኺ። ሓራይ፣ ፅቡቅ። ሓራይ፣ ግን መርሓካ ኣሎ ናቱ። ሕጂ ራብዐይትን ናይ መወዳእታን ሕቶ ብኣኻ ክጅምር፣ ሰዓረ። ናቱ ናትናኤል ኣሰፋ፣ ናቲሪ፣ ዘንቓ ካብ ተዋሳኢት ሃገርና፣ ካብ ዓበይቲ ይኹን ካብ ንኣሽቱ፣ ዘንቓ ተዋሳኢት መን ኢልካ ትግምት? ኦኬ። ሓፈሻዊ ተን ስነ ጥበበኛታት ናይ ዓድና ገለ መለ ከምዚ ኣዝየን እየን ዝድነቓ፣ ኣዝየን እየን በዚ ኣጋጣሚ ማለት እዩ፣ ኩልኹ ንእሽተይ መልእኽቲ ከመሓላልፍ ማለት እዩ፣ ተዓድል ተሂብካኒ። ይከኣል እዩ ምሽ? ፀገም የብሉን፣ ፀገም የብሉን። ያ፣ እንታይ ንምባል እየ ምሽ፣ ከምዚ እቲ ሰብ ኣይርድኦን ገለ፣ እቲ ናይ ተን ስነ ጥበባውያን፣ ተን ኣርቲስት ናይ ዓድና እስኪ ኣይርድአልን ገለ ገለ ገለ። ግን ኣዝየን እየን ብዙሕ መስዋእትነት እየን ከፊለን ነቲ ስነ ጥበብ ናይ ዓድና ማለት እዩ። ኩለን ማለት እዩ። ማዕረ ብዙሕ ብዙሕ ነገራት ማለት እዩ፣ ተረዲኻኒ? ሕጂ ኩለን እየን ዝድነቓ፣ ወላ ሓደ እዩ ክስታይ ዘይብለን፣ ሓቂ ንምዝራብ ኩለን እየን ዝድነቓ። ግን ከም ትዕዝብተይ ግን በዚ ኣጋጣሚ ምሻሎስ ልዑል ኣኽብሮት ከም ዘለና ኣብአን እየ ክገልጽ ደልየ ማለት እዩ። ተረዲኻኒ? ናቱ ዘድንቓ ናብ ሕቶኻ ክምለስ ከዓ መረብ እስጢፋኖስ ክትከውን ትኽእል ኢለ ይሓስብ። ኦኬ፣ ሕራይ፣ ጽቡቕ። ናቱ ዘድንቓ ኢልካ ዝገመትካያ መረብ እስጢፋኖስ። ናቱ ናባኸ፣ ሰዓረ ደበሳይ ዘድንቓ ካብ ተዋሳኢት ሃገርና፣ ካብ ዓበይቲ ይኹን ካብ ንኣሽቱ፣ መን ኢልካ ትግምት? እወ፣ ትማላ ማለት ከምዚ ኩሉ ዝበሎ እዩ ሰዓረ ማለት እዩ። ናይ ኤርትራ ተዋሳእቲ ብምሉአን ካብ ሓደ ናብ ሓደ ዘይተፈላለየን፣ ምኻ ደቂ ኣንስትዮ ናይ ኤርትራ ኩለን ማለት እዩ። ብጣዕሚ ውሽጥን ደገን ዘለዋ ማለት እዩ። እቲ ከመይ ናይ እንታይ መን እሞ ክግምት እዩ? ክትሓበሮ ከማይ ተጌርና ጽቡቅ ነይሩ። ዋ፣ ዋ። እሞ እዚ ደኣ ንናቱን ምዕዋት ኢና ንሰርሕ ዘለና ማለት እኮ እዩ። ዋ፣ ዋ። ንዓይ ንምዕዋት ምሽ? ኖ፣ እዞም ናይ ኣፍሪቃ ብጣዕሚ ኢኹም ትብሉ። ብጣዕሚ ኢኹም ትረኻኸቡ፣ ትደላለዩ። በስመ ኣብ። ትሓላለዩ ኢኹም። እዎ፣ ኣድንቐኩም፣ ግርም ዝብለካ። ኦኬ፣ ኣነ ደሓን፣ ሕራይ፣ ኣነ ኣብ ከባቢ እቲ ዕድመታት ማለት እዩ፣ ከባቢ ክሳብ 50 ገለ፣ ብርግጽ እኮ ክንድዚ ዕድመ ኣይብልኒ፣ ግን ክሳብ 50፣ ምናልባት ኣብቲ 40ታት እውን ክትከውን ትኽእል እያ። ኣጆኻ፣ ሕግዘካ እየ ዘለኹ። ማለት እስኪ መልስ እዩ እኮ እዚ ናቱ። መልስ እያ እዚኣስ። ካብዚኣ ሕጂ እዚኣ ናትካ ትግምታ ግድን እያ። ኣነ ሹር ኮይነ ክዛረብ እየ። ኦኬ። ፈሪሓ እያ። 2-0 ሰዓር ፈሪሓ ሰዓር። ኣነ ቤኪ ምበልኩ ኢና፣ ኣነ ቤኪ። ኦኬ። ኣዊታት ዘላ። ነፍስሄር ወይኒ ሓረግ ቤኪ። ኦኬ፣ ሓራይ ጽቡቕ። ኣብ ከለኹም ምስኻ ክውድእ ናቱ። መረብ ኢሉ ጸኒሑ ዘድንቓ ካብ ተዋሳኢት ሃገርና ናቱ መን ኢልካ ትግምት ኢለ ጸኒሐ። መረብ እስጢፋኖስ ኢሉ ጸኒሐ እሞ ተድንቓ ተዋሳኢት ሃገርና መን እያ ናቱ? ሰዓር ሓወይ ኣይገመተን። ባይ ዘ ወይ፣ ወይኒ ሓረግ ቤኪ እያ። ኣነ ደንቓ ኣርቲስት ማለት እዩ። That's why መረብ እውን ምሻሎ ከምዚ ንፍዕቲ ኣርቲስት እያ። ብዙሕ ናታ ነገር ኣሎ፣ ብዙሕ ነገር ምሻሎ። ኣርቲስት ናይ ዓድናስ ብሙሉኣተን እየን ንፉዓት ማለት እዩ። ሕጂ ግን ፍሉይ ንዓይ ድራየኒ ግን ወይኒ ሓረግ ቤኪ ኮይና ረኺበያ ማለት እዩ። ኦኬ፣ ያ። ኦኬ፣ ጽቡቕ። ነፍስሄር ወይኒ ሓረግ ቤኪ። ሳዕረኸ ተድንቓ ተዋሳኢት ሃገርና መን እያ? ናቱ ቤኪ ጸኒሑ። ናተይ እኳ፣ እወ፣ እወ፣ ቤኪ፣ ናተይ እኳ ጽቡቕ እዩ፣ ረኺብዋ እዩ ማለት፣ ከምዚ፣ ያ፣ ቤኪ ኩሉ ነገር እያ ማለት እዩ። እንታይ እሞ ክብለካ፣ ኣብ ኩሉ እያ፣ ኣብ ኩሉ ትስለፍ፣ ኣብ ኩሉ ትዕውቲ፣ ኣብ ኩሉ፣ ኩሉ ነገር እያ፣ ኩሉ ነገር እያ ባይዘ ተረዲእኻኒ ማለት። እስኪ ይደሊ እየ ከማን፣ ምናልባት ይቕሬታ ደኣ እምበር እቲ ስታይ ይደሊ እየ ኣነ ናታ ነገር ብሓደ ዶኮሜንታሪ ተሰሪዑ ክወፅእ ወይ እውን ንመምሃሪ ነተን ንኣሽቱ ኣሕዋትና፣ ነተን ዘለዋ እውን ካልኦት ስነ ጥበባውያን ተረዲእኻኒ። ብዝኾነ ነገር ምሻሎ ዶኮሜንታሪ ክስራሕ ኣላ፣ ካብቲ ዝብህጎ እዩ። እወ፣ ጸላዊ። ምኽንያቱ ከም ዝበልኩኻ እዩ፣ ነቲ ስነ ጥበብ ናይ ዓድናስ ኣዝዩ፣ ኣዝዩ፣ ኣዝዩ ናተን ናይ ከም በዓል ቤኪ ካልኦት ካልኦት ዝመሰል ማለት ብዙሓት ኣለዋ። በዓል ጸገ ተኽለ ሰንበት ክንብል ንኽእል ኢና። ብዙሓት ኮታ ምሻለካ ኩሎም ብዙሓት ስነ ጥበባውያን ኣለዋ ማለት እዩ። ሶ ኣነ ግን ብፍሉይ ናይ ቤኪ ምሻሎ ወይ ብመጽሓፍ ወይ ከዓ ብዶኩሜንታሪ ክሪኦ እቲ ናታ ነገር ብጣዕሚ ደስ ይብለኒ። ምኽንያቱ ኣዝዩ፣ ኣዝዩ ኣገዳሲ እዩ ማለት እዩ። ጽቡቕ ኣሎ። ስለዚ መሊስዋ ኣሎ ማለት እያ መልሲ። መሊስዋ። ኦኬ። እሞ 2-0 ስዒርካ። ስዒርኒ፣ ስዒርኒ። ወላ፣ እዋ። ኣነ በዓል ክሳብ ዝኾነ ነገር ጻዕዳ የብርህ እኳ እዩ ዝበሃልካ። ሰዓረ። ሰዓረ፣ ሰዓረ እንዳሰማዕኻስ። ተሰዓረ። ተሳዒሩ፣ ተሳዒሩ ክትከውንሲ። ኧረ፣ ጽቡቕ። ግምጣ እያ፣ ግምጣ። ኣብ መወዳእታ ካብ ደርፍታትኩም ነንእሽተይ ከተስምዑኒ ኢኹም። ናቱ ብኣኻ ክጅምር እየ፣ ካብ ደርፍኻ ንእሽተይ ኣስምዓኒ፣ ድሕሪኻ ሰዓረ፣ ካብ ደርፍኻ ንእሽተይ ኣስምዓኒ። ኦኬ። ባይ ዘ ወይ ኣነ ዝጀመርኩላ ማለት ከምዚ ሓቂ ዘረባ ከምዚ ኣብ ኣርት ዝጀመርኩሉ ማለት እዩ። ከምዚ ኣብ ናእሽቱ ጉጅለታት ገለ ኢና ንሳተፍ ነርና። ሽዑ ባይ ዘ ወይ ኣብርሃም ኣለም ከምዚ ኣብ ኣበሃህሉ ዋላ ኣብ ዜማ ዝሰርሖ ገለ መለ ይጸልወኒ እዩ ንዓይ ማለት እዩ። ኣብርሃም ኣለም ኣቢ ማለት እዩ። ኦኬ፣ ያ። ሕጂ ካብኡ ተበጊሰ እየ እዛ ምሻሎ ከምዚ ናቱ ጽልዋ ስለ ዘለኒ ገለ መለ ባይ ዘ ወይ ስጋ ስለ ዝኾንና ገለ ኩሉ ነገር ትሕውስዋስ ማለት እዩ። ያ። ኦኬ። ሕጂ ናይ ኣብርሃም ኣቢ ገለ መልታት ገለ ኩሉ ዝጸልወኒ ንዓይ ማለት እዩ። እሱ ኣየ እዛ ትዝክርኒ ትኾኒ ብኣየ ጀሚረ፣ ትዝክርኒ ትኾኒ ባዕለይ ዜማ ገይረያ። ኦኬ። ንዓይ ከስምዐኩም እውን። ኣይ፣ ሓራይ፣ ጽቡቕ፣ ኣስምዓና። ትዝክርኒ ትኾኒ ኣለኒ መዘክርታ፣ ልበይ ትረግኣለይ ዝናፈቕ ቃላታኺ። ትዝክርኒ ትኾኒ ዋላ ብበደለይ፣ ዝኽሪ ኣለዎ ጽላለይ ዕብዳነይ። ናፊቐዮ ዕግርግር ቆይቅና፣ ዝሕሊላላ ቆሪራላ ቤትና። ክመጽእ ዶ ኣብቲ ዘለኽሉ፣ ናብራ በይነይ ትርጉም ስኢንሉ። ክመጽእ ዶ ኣብቲ ዘለኽሉ፣ ናብራ በይነይ ትርጉም ስኢንሉ። ንዕኒ እንዶ ንዕኒ ቀንጣጢት ጽምዋይ፣ ንዕኒ እንዶ ንዕኒ እንተለኺ ኸማይ፣ ከንብረኪየ ኣብ ዘይውዳእ ገነት፣ መኣዛየ መኣዛየ ሓቄ ብኡነት፣ መኣዛየ መኣዛየ ሓቄ ብኡነት። በዲለኪ እንድየ ጉሒለኪ ማዳ፣ ዓለምኪ ገይረያ ምቾት ዝወሓዳ። ከም ዘይሰብ ገይረኪ ሕሱር ዝወጋኣይ፣ ሙሉእ እናኽለኸት ዘይሪኦ ዋናኣ፣ ዘይሪኦ ዋናኣ፣ ዘይሪኦ ዋናኣ፣ ዘይሪኦ ዋናኣ፣ ዘይሪኦ ዋናኣ። እንተ ሎሚ ግና ምስ ኣመንኩ ጌጋይ፣ ሕመቐይ ስዒሩኒ ጀሚሩ ጀነን። የማርር ኣለኹ ኣመሓይር ኮይነ፣ ይቕረ ግበርለይ ምፍላይ ክሰይነ። እንተ ሎሚ ግና ምስ ኣመንኩ ጌጋይ፣ ሕመቐይ ስዒሩኒ ጀሚሩ ጀነንታ። የማርር ኣለኹ ኣመሓይር ኮይነ፣ ይቕረ ግበርለይ ምፍላይ ክሰይነ። እዚኣ ትመስል። ቴንክ ዩ፣ ቴንክ ዩ። ጽቡቅ ጌርካ። ቴንክ ዩ። ቴንክ ዩ። ባይ ዘ ወይ፣ ከይረሳዕኹ ማለት እዩ፣ ኣብዛ ትዝክርኒ ትኾኒ ገለመለ፣ ብጣዕሚ ኩለን ዘን ደርፍታተይ ክሳብ ሕጂ እውን ድህበን ዘሎ ከምዚ ጥጡዑማት ግጥሚ መሪፁ ግጥሚ ማለት እዩ። ኣዳል ሙሉጌታ፣ ካብዚ ከይመስግንክዎ ክሓልፍ ኣይደልን። ኦኬ። ቴንክ ዩ። ኦኬ፣ ጽቡቅ። የቐንየልና ናቱ። ሳዕረ ከዓ ቴንክ ዩ፣ እስኪ ቴንክ ዩ። ንእሽተይ ኣስማዓና። ካብ ደርፍታትካ ዝኾነ መሪፅካ ንእሽተይ ኣስማዓና። እዋ። እሞ ክትመርፅ ዶ ዕድል ክበካ ንዓኻ ማለት እስኪ ኣነ ኩሉ ይፈቱ እየ ስራሓተይ ሓቂ ንምዝራብ። ክሳብ ሕጂ ኣይ ቲንክ ሓሙሽተ ድየ ሽዱሽተ ስራሕ ኣነ ሰሪሐ ዘለኹ። ሕጂ ይፈትዎ እየ፣ ሽርቦኺ፣ መሐጎሰይ፣ እሳት፣ ይጥዓመኪ፣ ኩሉ፣ ቀዳመይ ስራሐይ ካብ ኤርትራ ዝሰራሕክዋ ከዓ ሸናውነ ትብል ባህላዊ ስራሕ ከዓ ነይራ ገለ። ሻሎ ይፈትዎም እየ እቶም ስራሓት ባይ ዘ ወይ። ሕጂ እስከ ራህሞን ከም መቑሽሽ እስከ ከምርፀካ እስከ ወይ ከዓ ናቱ ዝኾነ ካብ ክልቲኦም ማለት ከምኡ ይሓይሽ ንዓይ። ኦኬ፣ እሞ ናቱ ትመርፀሉ? ኦኬ፣ ኣነ ክመርፀሉ ፀገም የብሉን። እስኪ ምረፀሉ። ኣነ ማለት ከም እዚኣ መሐጎሰይ ገለ ትብል ገለ ብጣዕሚ ትፈትዋ ማለት ከምዚ ደስ እያ ትብለኒ። ካልኣይ ከምዛ ሽሩቦኺ ተባሂልና ዝፀናሕና በሰላ ስለ ዘለዋ እያ። ከምዚ ምሻለ ዝዝክራ ብዝኾነ በቲ ሳዕስዒት ድዩ ዋላ ብገለ ገለ ጥዑይ ገይረ ስለ ዝፈልጣ እዛ ናይ መሐጎሰይ ትብል እውን ከምዚ ጫፋ ገለ ሰሚዐያ ነይረ ሓደ ግዜ። ግን ጥዑይ ገይረ ኣይሸምደድኳን ባይ ዘ ወይ። ግን ክሰምዓ ደልየ ስለ ዘለኹ እስኪ ንሳ ይመሪፀሉ ኣለኹ። ኦኬ፣ ሕራይ። ጀምር በል። ኦኬ፣ እሺ፣ ወይ ናታ ሓው የቐንየለይ። ቴንክ ዩ። ኦኬ፣ በሉ እስኪ ክንፍትን ኢና። ኦኬ። መሐጎሰይ ደስታ ኩሉ፣ ነብሰይ ኢኺ ናተይ ኩሉ ምሉ። መሐጎሰይ ደስታ ኩሉ፣ ነብሰይ ኢኺ ናተይ ኩሉ ምሉ። ፈጣሪት ናይ ባህታ በረረም በረም፣ ሓጎስ ዝመልኣ በረረም በረም፣ ዝሕርቕ ዘይብላ ድርም ድርም፣ ንጣር ፈውሲ ማሕላ ንዓኺ ምርካበይ ሽድድድድን ክንደይ ተዓዲለ፣ ሓጎሰይ መሊኡ እዋይ ጃሕጃሕ እኳ በለ፣ ኣይ ቦሽቦሽ እኳ በለ። ኣቲ ዕምበባ ዓረ ተሓጎስክስ ወለላ መዓረ፣ ጎይ ብምሉእ መዓረ እምበደደድ። ኣቲ ዕምበባ ዓረ ተሓጎስክስ ወለላ መዓረ፣ ጎይ ብምሉእ መዓረ። መሐጎሰይ ክምስታ ናጽናንቂ ጸዳለ ጸዳለይ፣ መሐጎሰይ ርሂው ሓሲሙስ ክምህ ዘይትዳል፣ መሐጎሰይ ንስኺ እንተለኺ ጥቓይ ኣብዛ ጓነይ፣ መሐጎሰይ ካልእ ባዕሉ ይፈልጥ እንታይ ክዓብሰለይ፣ መሐጎሰይ ክምስታ ናጽናንቂ ጸዳለ ጸዳለይ፣ መሐጎሰይ ርሂው ሓሲሙስ ክምህ ዘይትዳል፣ መሐጎሰይ ንስኺ እንተለኺ። ገለ ትብል። ኦኬ፣ ቴንክ ዩ። ቤላ፣ ቤላ። ቤላ። ቤላ፣ ቤላ፣ ጻዕራ ሓወይ። ክሳብ ክስታይ ማለት እዩ ገለ። ደሓን እዩ፣ ክንዲ ናቱ እኳ ኣይንመጽን ኢና፣ ግን ኧረ፣ ኧረ፣ ደኣ ግደፍ። ኣታ ግደፍ፣ ክደርፍ ዶ መስለኩም ከኣ? ዋ፣ ድረፍ እስከ። ራህሞን ከኣ ድረፍ እስከ። ድሕሪ መጋረጃ። ድሕሪ መጋረጃ ዝበለላ ሓንቲ። ኧረ፣ ጽቡቕ። ኦኬ፣ ብጣዕሚ እየ ዘመስግን። እስኪ ኣብ መወዳእታ እስኪ መደበይ ሕቶ ወዲአ እንዴ። ኣብ መወዳእታ ነንሕድኩም ትበሃልዎ ተልኩም ዕድል ክበኩም። ሽዑ መደብና ንዓጹ። ባይ ዘ ወይ ሳዕረ ንፉዕ ኣርቲስት እዩ። ከምዚ ዘለዎ እውን ጥዑም ድምፂ ኣለካ። ንቐፃሊ እውን ብዙሕ ነገር ኢና ንፅበ ካባኻ። ማለት ካብ ብቑዕ ሰብ ከዓ ፅቡቕ ነገር እምበር ሕማቕ ነገር ኣይትፅበን ኢኻ። ክትቅፅሎ ይላበወካ። ብዝያዳ እውን ኣነ ንስኻን ተቐራሪብና ኢና፣ ኣሕዋት ኮይና ኢና። ዝኾነ ነገር ተሃልዩ ካባይ ደልዮ፣ ኣነ እውን ካባኻ ደልዮ ኢን ሚን እናተባሃልና ዝኾነ ነገር ክንሓልፎ እየ ደሊ። እዛ ዕለት እዚኣ እውን ኣይርስዓን እየ። ፅቡቕ ዕለት ኮይና ረኺበያ ኣነ ንሳዕረ ማለት እዩ። ብጣዕሚ ረኻብ ሓወይ፣ ብጣዕሚ የመስግነካ። ፅቡቕ፣ ከምዚ እውን ካብ ሕጂ እውን ከምዚ እውን ንሌላ ንዝኾነ ኣርቲስት እውን ክትቅፅሎ ይላበወካ ንዓኻ እውን ማለት እዩ። ኦኬ፣ ቴንክ ዩ። ኦኬ፣ ሕራይ። ቴንክ ዩ። እዚኣ ዝመስል እያ። የቐንየለይ፣ የቐንየለይ። ቴንክ ዩ። እቦ፣ ኣነ እኳ ሓቂ ንምዝራብ፣ ማለት፣ እንታይ ኣሎ መስለካ፣ ሓደ ሰብ፣ ሕጂ እንታይ እዩ፣ ኣነ እንታይ ክብል ደልየ መስለካ፣ ንናቱ ምሻሎ ንዓይ ማለት እዩ ብዘይቀልዓለም ብቁዕ ናይ መድረክ ደራፋይ፣ ብቁዕ ናይ ኣተኣላልያ ድምፂ ዘለዎ፣ ክስታይ ኩሉ ካሪዝማቲክ ዝኾነ፣ ዋላ ክሊፓት እውን፣ መደብ ከምዚ ከም ዘሎ ምስ በልካኒ ከዓ ብፍሉይ ማለት እዩ፣ ብፍሉይ ማለት እየ ማለት ይሪኦ ነይረ ብርግፅ፣ ብፍሉይ ከዓ ኣትየ ርእዮ ማለት እዩ። ምክንያቱ ከምዚ፣ ያ ክሪኦ ስለ ዘለኒ ማለት እዩ። ሕጂ እንታይ እዩ ካሪዝማቲክ ማለት ክንስእሊ ዝኸውን ኩሉ ነገራቱ ኣቀራርብኡ ብጣዕሚ ዝምስጥ እዩ ማለት እዩ። ሕጂ እንታይ ክብል ደልየ፣ ኣብቲ ሕጂ ኩላህና ኣብ ምጅማር ኣለና ገለ ማለት እዩ። ሕጂ ኣብ ከምዚ ደረጃ ከለኻ ክትበል ከለኻ ፅባሕ ንጎ ናብቲ ትበፅሖ ነገር ብጣዕሚ ደስ ዝብለካ። ሕጂ እቲ ዕድል ምርካበይ እስኪ ኣብዚ ሕጂ ግዜ ደስ ይብለኒ ንዓይ እስካ ንባሃለ። ምክንያቱ ፅባሕ ወላ ግዜ ክስእነለይ ይኽእል ኣይፍለጥን እዩ፣ ተረዲኻኒ? ሕጂ እንታይ ንምባል ማለት ክብለካስ እቲ ዓቕሙ እንተ ሓይሉን ሓደ ስታር ክኸውን ከም ዝኽእል ብርግፅ ስለ ዝተኣማመን እየ ኣነ ከምኡ ዝብል ዘለኹ ማለት እዩ። ካልእ ናቲ ሓወይ በዚ ዘለካ ይቐፅል ብለካ፣ ብዘይቀልዓለም ማለት እዩ፣ ብዘይቀልዓለም ናይ ዲሲፕሊን ናይ ስራሕ፣ ዲሲፕሊን ናይ ኩሉ፣ ዲሲፕሊን ኩሉ ነቲ ኣርት ክሉ ተወሲካ ማለት ከምኡ ኢኻ ንዓይ ክሳብ ሕጂ ግን ኣንኮራ ከዓ ከምኡ እንተ ደኣ ኮይኑ ከዓ ኣብ ዝለዓለ ነገር ከም ትበፅሕ ወላ ሓደ ጥርጥር የብለይ ማለት እዩ። ረሃሙን ከዓ ኣቐዲምካ ቅድም ኣቢልካ ዓዲምካ ነርካ ቅድሚ ሕጂ ኣብ ናይ ፅባሕ ተስፋ መንእሰይ ፅባሕ መደብ። ተስፋ ፅባሕ ትብል መደብ ማለት እዩ። ሕጂ ከዓ ምስ ናቱ ኣራኺብካና ማለት እዩ። ብጣዕሚ ደስ ዝብል ነገር እዩ። ምሻለ ክትሓስቦ ነገር ብጣዕሚ ዘድንቆ ምዕቡል ርእሲ፣ ምዕቡል ዓይነት መደባት ኢኻ ትቕርብ ዘለኻ። ልዕሊ ኩሉ ግን እቲ ናትካ መንእሰይ ኮንካ ከምኡ ዓይነት ብልሒ ገለ ንዓድና ኤርትራ ከምኡ ዓይነት መንእሰይ እዩ ዘድልያ። ነዛ ዓለም ከምኡ ዓይነት መንእሰይ ከምዚ ከማኻ ማለት እዩ። ስለዚ ቀፅሎ እየ ክብለካ ዝደሊ። እሞ ብስደት ኮንካ ኢኻ ከዓ ተዳልዎ ዘለኻ። ብጣዕሚ ንዓይ ዝገርመኒ፣ ሓቂ ንምዝራብ ብጣዕሚ ዝገርመኒ፣ ምሻሎ ብዙሕ ኣኽብሮትን ብዙሕ ኣድናቖትና ድማ ኣባኻ ኣለኒ ክብለካ ደልየ ረሃሙን ሓወይ። ኣይተብዝሓለይ፣ ኣብዚሕኻለይ። የቐንየለይ ሰዓር ሓወይ። ናይ ብሓቂ ናይ ልበይ። ይግበኦ ይግድን። የቐንየለይ፣ ብጣዕሚ የመስግናኒ እውን ነዚ መደብ ብዘይ ዝኾነ መመኽነይታ፣ ብዘይ ዝኾነ ካልእ፣ ከምዚ ኮይንና፣ ከምዚ ኮይንና ከይበልኩም ፍቓደኛታት ኮንኩም ንምልላይ፣ ነቲ መደብ ንምዕባይ፣ ነቲ ዘሎ ዝምድና ንምዕባይ ሃንጎፋ ኢልኩም ብምግባርኩም ደጊመ ደጋጊመ ከየመስገንኩኹም ክሓልፍ ኣይደልን እየ። ኣብ ዝቕፅል ብዝኾነ ኣጋጣሚ ክንራኸብ ተስፋ ይገብር። ኣኽቢርኩም ኣብ መደበይ ስለ ዝመጻኹም ደጊመ የመስግነኩም። ኣብ ስራሕኩም ዓወትን ኣሳልጦን ዕድመን ጥዕናን ይምንየልኩም። የቐንየለይ። ኣብ ዘለኹሞ ሰላም። ኣሜን፣ ኣሜን። ሰላም ምሸት ንኩላኹም። ኦኬ፣ ቴንክ ዩ። ቴንክ ዩ፣ ቴንክ ዩ ኣመን ሓወይ። ኦኬ፣ ቻው። ኦኬ፣ ጽቡቕ፣ ጽቡቕ። ዝኸበርኩም ሰማዕቲ፣ ንሎሚ ምስ ድምፃውያን ሰዓረ ደበሳይን ናትናኤል ኣሰፋን ዘዳለኽዎ መደብ ኣብዚ ዛዚመ ኣለኹ። ኣብ ዝቕፅል ካልኦት ስነ ጥበባውያን ሒዘልኩም ክመጽእ እየ። ምሳኹም ኣብ መስመር ጽናሕኩ። ኣዳላውን ኣቕራብን መደባት ጃይ ራድዮ ራሞን ንጉሴ። የቐንየለይ። ብሩኽ ቅነ።